ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 25 መጋቢት ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ኣብ ሳዋ እትርከብ ቤት ትምህርቲ ዋርሳይ ይከኣሎ ናይ ዓመተ ትምህርቲ 2022/2023 ንጥፈታታ ገምጊማ። ማሕበር ተራድኦ ናይ ጸባ ከብቲ መንደፈራን ከባቢኣን ሻዱሻይ ስሩዕ ጉባኤኡ ብምክያድ ሓዳስ ኣካየዲት ኣካል መሪጹ። ኣብ ንኡስ ዞባታት ሓጋዝን ሃይኮታን ብቕዓት ትምህርቲ ንምርግጋጽ ኣብ ዝሕግዝ መዳያት ዝዘተየ ርክባት ተኻይዱ። ኣሜሪካ ኣብ ባሕሪ ደቡብ ቻይና ምንቅስቓስ ብምዝያዳ፣ ቻይና ልኡላውነታ ንምውሓስ ኣድላይ ስጉምቲ ከም እትወስድ ኣጠንቂቓ። መራሕቲ ኣሜሪካን ካናዳን ሃገራቶም ኣብ ምግታእ ዘይሕጋውያን ስደተኛታት ክተሓጋገዛ ተሰማሚዖም። ኣብ ስጳኛ ተኸሲቱ ዘሎ ሓደጋታት ባርዕ መሮር ኣከባብያውን ንዋታውን ዕንወት የውርድ ኣሎ። ዝርዝር ዜና። ኣብ ሳዋ እትርከብ ናይ ካልኣይ ደረጃ ቤት ትምህርቲ ዋርሳይ ይከኣሎ ካብ ማእከላይ ቤት ጽሕፈት ሚኒስትሪ ትምህርትን ኩለን ዞባታትን ዝመጹ ሓለፍትን ናይ ስራሕ መሻርኽትን ኣብ ዝተረኽብሉ ናይ ዓመተ ትምህርቲ 2022/2023 ንጥፈታታ ገምጊማ። ወኪል ኤሪና ሙሴ ኪዳነ ብመልክዕ ጸብጻብ ንዘዳለዎ ትሕዝቶ ኣርሴማ ኣስመሮም ከተቕርቦ እያ። ኣብ መላእ ሃገር ካብ ዝርከባ ናይ ካልኣይ ደረጃ ኣብያተ ትምህርቲ ንዝመጹ ተምሃሮ 11 ክፍሊ ተቐቢላ ናይ 12 ክፍሊ ትምህርቲ እትህብ ቤት ትምህርቲ ዋርሳይ ይከኣሎ ሳዋ ብ21 22 መጋቢት ናይ ዓመተ ትምህርቲ 2022/2023 ንጥፈታታ ገምጊማ። ኣብቲ ገምጋም ሓለፍቲ ሚኒስትሪ ትምህርቲ፣ ጨናፍር ሚኒስትሪ ትምህርቲ ኣብ ዞባታትን ኣሃዱታት ካልኣይ ደረጃን፣ ከምኡውን ሓለፍቲ ክፍልታት ማሕበራዊ ኣገልግሎት፣ ኣለይቲ ተምሃሮን ካልኦት ኣካላትን ተሳቲፎም ነይሮም። ኣዛዚ ማእከል ስልጠና ሓይልታት ምክልኻል ኤርትራ ሜጀር ጀነራል ሮመዳን ዑስማን ኣውልያይ ኣብ ዘስምዖ ቃል፣ ህንጸት ሃገር ኣብ ህንጸት ብኹልንትንኡ ብቑዕ ዜጋ ከም ዝምስረት ጠቒሱ፣ ንጥፈታት ቤት ትምህርቲ ዋርሳይ ይከኣሎ ንምዕዋት ናይ ኩለን ኣካላት መንግስትን ግንባርን ውሁድ ተሳትፎ ክዓዝዝ ጸዊዑ። ወኪል ሚኒስትሪ ትምህርቲ ኣቶ ጴጥሮስ ሃይለማርያም ብወገኑ፣ ኣብ ሳዋ ዝሰላሰል ዘሎ ዕዉት መስርሕ ምምሃርን ምስትምሃርን ሳላ ውህደትን ተመላላእነትን ማእከል ስልጠናን ቤት ትምህርቲ ዋርሳይ ይከኣሎን ምዃኑ ብምሕባር፣ ዝያዳ ክድልድል ተላብዮም። ርእሰ መምህር ቤት ትምህርቲ ዋርሳይ ይከኣሎ መምህር ርእሶም ገብረሂወት ድማ፣ ካብ ወርሒ ሓምለ 2022 ክሳብ ወርሒ መጋቢት 2023 ኣብ ዝተዘርግሐ ዓመተ ትምህርቲ፣ 49.4 ሚእታዊት ደቂ ኣንስትዮ ዝርከብኦም፣ ካብ 98 ናይ ካልኣይ ደረጃ ኣብያተ ትምህርቲ ዝመጹ ኣስታት 13,000 ተምሃሮ ክመሃሩ ከም ዝሓገዩ ገሊጹ። መምህር ርእሶም ኣስዒቡ፣ ትሑት መጠን ምሕላፍን ትሑት ሱታፌ ደቂ ኣንስትዮን ዘለወን ኣብያተ ትምህርቲ ፍሉይ ቆላሕታን ምክትታልን ክግበረለን፣ እኹልን እዋናውን መጻሕፍቲ ኣብ ቤት ንባብ ክዋደድ፣ ዘለዎም ቤት ፈተነ ብዝግባእ ንኽሰርሕ ክኢላ ላባራቶሪ ክምደበሉ፣ ከምኡውን ኣብ መሰረታዊ ትምህርቲ ዝለዓለ ወፍርን ጻዕርን ክግበር ተላብዩ። ኣብቲ ገምጋም ዓመታዊ ጸብጻባት ኣሃዱታት ናይታ ቤት ትምህርቲ ቀሪቡን ዘተ ተኻይዱሉን። ቤት ትምህርቲ ካልኣይ ደረጃ ዋርሳይ ይከኣሎ ሳዋ ካብ 16 ክሳብ 35 ዙርያታት ሃገራዊ ኣገልግሎት ልዕሊ ርብዒ ሚልዮን ተምሃሮ ከም ዘምሃረት ሰነዳታ የነጽር። ኣብ 1996 ዝተመስረተ ማሕበር ተራድኦ ናይ ጸባ ከብቲ መንደፈራን ከባቢኣን ኣብ ዘቃንዖ ሻዱሻይ ጉባኤኡ፣ ተዳኺሙ ዘሎ ንጥፈታቱ ንምብርባርን ንምምዕባልን ኣብ ዘካየዶ ጻዕሪ ደገፍ ዝምልከቶም ኣካላት መንግስቲ ከይፍለዮ ተማሕጺኑ። ንጸብጻብ ወኪል ኤሪና ዘርኣይ ብርሃነ፣ ኣዲብ ዓብዱ። ማሕበር ተራድኦ ናይ ጸባ ከብቲ መንደፈራን ከባቢኣን ብ23 መጋቢት ሻድሻይ ስሩዕ ጉባኤኡ ብምክያድ ንንጥፈታቱ ተመሓድር ሓዳስ ኣካያዲት ኣካል መሪጹ። ኣብ ተወከልቲ ምምሕዳርን ቤት ጽሕፈት ሕርሻን ንኡስ ዞባ መንደፈራ ዝተረኽብሉ ጉባኤ፣ ማሕበር ኣብ ዝሓለፈ ኣርባዕተ ዓመታት ብዘጋጠሞ ብድሆታት ቀረብ መግቢ እንስሳን ዘይውሑስ ዕዳጋ ጸባን ተዳኺሙ ስለ ዘሎ፣ ንትንሳኤኡ ደገፍ መንግስቲ ከም ዘድሊ ተገሊጹ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ በረኸት ተስፋስላሰ ብዘስምዖ ቃል፣ ማሕበር ተራድኦ ናይ ጸባ ከብቲ መንደፈራን ከባቢኣን ኣብ ዝሓለፈ ኣርባዕተ ዓመታት ዘፍረዮ 825,760 ሊትሮ ጸባ፣ ቅድሚ 2018 ኣብ ሓደ ዓመት የፍርዮ ምንባሩ ጠቒሱ፣ ብዝሒ ኣባላትን ዝውንንዎን ናይ ጸባ ከብትን እውን እናንቆልቆለ ከም ዝመጸ ኣረዲኡ። ኣብ ጨንፈር ሚኒስትሪ ሕርሻ ዞባ ደቡብ ሓላፊ ሃብቲ እንስሳ ዶክተር ዑቕባዝጊ ክፍለ ብወገኑ፣ ብድሆታት ማሕበር ንምፍታሕ ሓምላይ መግቢ እንስሳ ክለምዓሉ ዝኽእል መሬት ኣብ ዓዲ ዓዳን ሽኻ ወዲ ብስራትን ከም ዝሃበ፣ ጸገም ጸዓት ንምቅላል እውን ናይ ጸሓያዊ ጸዓት ሓገዝ ንምግባር ተበግሶታት ይውሰድ ከም ዘሎ ብምሕባር፣ ምትሕብባር ናይቶም ሓረስቶት ክዓዝዝ ኣዘኻኺሩ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውበት ድማ፣ ኣብ ዝሓለፈ ዓመታት ዝጸንሐ ብድሆታት ዕዳጋ ጸባ ኮነ ቀረብ መግቢ እንስሳ ነቲ ማሕበር ሃስያ ከም ዘውረደሉ ብምግላጽ፣ ሓደስቲ ዝተመርጹ ኣባላት ንዝሓሸ ዕቤት ብውህደትን ምምልላእን ክሰርሑ ተላብዩ። ኣብ መወዳእታ ጉባኤኛታት ወነንቲ ከብትን ማሕበር ናይ ዘቕርብዎ ጸባ ክፍሊት ኣብ ግዜኡ ስለ ዘይወሃቦም ይጽገሙ ስለ ዘለዉ፣ ዝሓሸ ኣሰራርሓ ክተኣታቶ ተላብዮም። ማሕበር ተራድኦ ናይ ጸባ ከብቲ መንደፈራን ከባቢኣን ኣብ 1996 እዩ ተመስሪቱ። ኣብ ዞባ ዓንሰባ ንኡስ ዞባታት ሓጋዝን ዞባ ጋሽ ባርካ ንኡስ ዞባ ሃይኮታን ብቕዓት ትምህርቲ ንምርግጋጽ ኣብ ዝሕግዝ መዳያት ተዘትዩ። ኣብ ንኡስ ዞባ ሓጋዝ ኣብ ዝተኻየደ ርክብ፣ ምዕሩይ ኣገልግሎትን ደረጃን ትምህርቲ ንኹሉ ጻዕርታት ይካየድ እኳ እንተሎ፣ ትሑት ውጽኢትን ሸለልትነትን ተማሃሮ ንመስርሕ ምምሃርን ምስትምሃርን ብኣሉታዊ ይጸልዎ ስለ ዘሎ፣ ስሉሳዊ ዝምድና ክሕይል ጻውዒት ቀሪቡ። ተሳተፍቲ፣ ራሕቂ ዓድታት ኣብ ኣብያተ ትምህርቲ፣ ሕጽረት መጽሓፍቲ፣ ጽበት መምሃሪ ክፍልታት፣ ከምኡውን ትሑት ተሳታፍነት ወለዲ ኣብ ምክትታል ደቆም ዕቱብ ቆላሕታ ክወሃቦ ተላብዮም። ኣብ ንኡስ ዞባ ሃይኮታ ድማ ሓላፊ ኣገልግሎት ትምህርቲ መምህር ዓብደልቃድር ዓብደላ ኣብ ዝሃቦ ሓበሬታ፣ ኣብ ምጅማር ትምህርቲ ዝረአ ምድንጓይ መምህራንን ተምሃሮን፣ ሰባኽ ሳግማዊ መነባብሮ፣ ዘይተጠርነፈ ዓድታት፣ ዋሕዲ መምሃሪ ክፍልታት፣ ከምኡውን ናይ ትምህርቲ ዕድሚኦም ዝኣኸለ ቆልዑ ናብ መኣዲ ትምህርቲ ዘይምልኣኽ እቶም ጎሊሖም ዝረኣዩ ጸገማት ምዃኖም ገሊጹ። መምህር ዓብደልቃድር ኣስዒቡ፣ እቶም ጸገማት ብዕምቆት ተለልዮም ምስ ምምሕዳራት ህዝብን መሓውራት መንግስትን ብምውሃድ ዕቱብ ስጉምቲ ክውሰድ ምዃኑ ኣነጺሩ። ሃኮሰ ጨንፈር ዞባ ዓንሰባ ብቕዓት ሰራሕተኛታት ክብ ንምባል ኣብ ምሕያል ውዳቤታቱ ኣተኩሮ ገይሩ ይሰርሕ ኣሎ። ወኪል ኤሪና ተኽኣ ገብረ ቅዱስ ብመልክዕ ጸብጻብ ንዘዳለወቶ ትሕዝቶ ዳናይት ገብረ ህይወት ከተቕርቦ እያ። ጨንፈር ሃገራዊ ኮንፈደሬሽን ሰራሕተኛታት ዞባ ዓንሰባ ኣፍልጦ ሰራሕተኛታት ኣብ ሕጊ ዕዮ ንምዕባይ ኣብ ምሕያል ውዳቤታት ሰራሕተኛታት ኣተኲሩ ይሰርሕ ከም ዘሎ ሓቢሩ። ሓላፊ እቲ ጨንፈር ኣቶ ኣቶብርሃን ገብራት ንኤሪና ኣብ ዝሃቦ ሓበሬታ፣ ሰራሕተኛታት ግቡኣቶምን መሰላቶምን ከም ዝፈልጡን ከም ዝሕለወሎምን ምግባር ካብ ቀንዲ ዕላማታት ኮንፈደሬሽን ምዃኑ ብምጥቃስ፣ ብቑዕ፣ ጥዕንኡ ዝተሓለወን መሰሉን ግቡእን ዝፈልጥ ሰራሕተኛ ንምፍራይ ውዳቤታት ሰራሕተኛታት ምድልዳል መሰረታዊ ከም ዝኾነ ገሊጹ። ሃኮሰኤ ብኣዋጅ ሕጊ ዕዮ ዝመሓደራ ትካላት ንምቁጽጻርን ንምክትታልን ዝቖመት ኣካል ከም ዘላቶ፣ ንመሰል ሰራሕተኛታት ዘየኽብራ ትካላት ሕጋዊ ስጉምቲ ከም ዝወስደለን እውን ኣብሪሁ። ኣብ ዝሓለፈ ዓመት ኣብ ንኡስ ዞባታት ዒላ በርዕድ፣ ሓጋዝ፣ ገለብን ሓመልማሎን ምስ ምምሕዳራት ንኡስ ዞባታት ብምርድዳእ፣ 150 ደቂ ኣንስትዮ ኣብ መፍረ ደርሁ ብምንጣፍን፣ ኣብ ከባቢኤን ዘሎ ጸጋታት ኣብ ረብሐአን ብምውዓልን ብቁጠባ ነብሰን ዝኽእላሉ ባይታ ንምፍጣር ናይ 1.5 ሚልዮን ናቕፋ ገንዘባዊ ሓገዝ ከም እተዋህባ፣ ኣብ ከተማ ከረን ድማ ን76 ሰራሕተኛታት መንግስቲ ኣብ ዕለታዊ ንጥፈታቶም ዝሕግዞም ስልጠናታት ከም እተዋህበ ብተወሳኺ ሓቢሩ። ኣብ ዝሓለፈ ዓመት ኣብ ትካላት መንግስቲ መውዓሊ ህጻናት ንምስራሕ ዝተዘተየሉ መደብ ክሳብ ሕጂ ኣብ ባይታ ተግባራዊ ክኸውን ከም ዘይከኣለ ዝሓበረ ኣቶ ኣቶብርሃን፣ ደቂ ኣንስትዮ ቆልዑ ሒዘን ናብ ስራሕ እናወፈራ ይጽገማ ስለ ዘለዋ፣ ኩለን ትካላት መውዓሊ ህጻናት ንኽሰርሓ ጽዑቕ ጎስጓሳት ክግበር ምዃኑ ብምንጻር፣ ነቲ መደብ ንዘተግበረ ትካል መፍረ መድሃኒት ኣዘል ሞጒሱ። ኣብዚ ዓመት እዚ ኣብ ምሕደራ ገንዘብን ንብረትን ከምኡውን ስታትስቲክስን ስነ ፍልጠታዊ ስርዓተ ሓበሬታን ዘተኮሩ መደባት ስልጠና ተሰሪዖም ከም ዘለዉ፣ ኣብ ቀረባ ግዜ ድማ ኣብ ከተማ ከረን ማእከል ስልጠና ቴክኖሎጂ ኮምፒውተር ንምኽፋት መደብ ከም ዘሎ ኣነጺሩ። ኣብ መወዳእታ፣ ሰራሕተኛታት ንዘጋጥሞም ናይ ስራሕ ክርክራት ብኣግኡ ንምፍታሕን መሰላቶም ንምኽባርን ምስ ሃኮሰኤ ጥቡቕ ዝምድና ክፈጥሩን እዋናዊ ሓበሬታ ክህቡን ኣዘኻኺሮም። ኣብ ንኡስ ዞባታት ጾሮና፣ ዓዲ ቀይሕ፣ ፎሮን መንሱራን ባህላውን ስፖርታውን ቅነ ተማሃሮ ተኻይዱ። ኣብ ንኡስ ዞባ ጾሮና እቲ ቅነ ውድድራት ሙዚቃ፣ ድራማ፣ ክትዕ፣ ሓፈሻዊ ፍልጠት፣ ግጥሚ፣ ሓጺር ዛንታ፣ ስእሊ፣ ምህዞን ካልእን ዘጠቓለለ ምንባሩ ወኪል ኤሪና ሓቢሩ። ሓላፊ ስፖርትን ባህልን ኣብቲ ንኡስ ዞባ መምህር ሰልጠነ ሽሻይ ኣብ ዝሃቦ ሓበሬታ፣ መደባት ናይቲ ቅነ ተማሃሮ ዝንባሌኦምን ክእለቶምን ዝፍትሽሉ፣ ከምኡውን ክብርታት ሕብረተሰብ፣ ርእሰ ምትእምማንን ተጻዋርነትን ዝወርስሉ ምንባሩ ገሊጹ። 18 ኣብያተ ትምህርቲ ዝተወዳደራሉ ኣብ ከተማ ዓዲ ቀይሕ ዝተኻየደ ቅነ ድማ ድማ ኣሳታፍን ምዕሩግን ከም ዝነበረት ዝበጽሐና ሓበሬታ ኣፍሊጡ። ኣብ ንኡስ ዞባ ፎሮ እውን 22 ኣብያተ ትምህርቲ ዝተሳተፎ ውድድራት ኩዕሶ እግሪ፣ ኣትሌቲክስን ኩዕሶ መርበብን ኣብ መንጎ ሸሞንተ ናይ ማእከላይ ደረጃ ኣብያተ ትምህርቲ ድማ ውድድር ሓፈሻዊ ፍልጠት ተኻይዱ። ብተመሳሳሊ ኣብ ንኡስ ዞባ መንሱራ ውድድራት ኩዕሶ እግሪ፣ ኣትሌቲክስ፣ ዝላ፣ ዳርባ ዓረር፣ ዲስከስን ጭማራን ዘጠቓለለ ውዕዉዕ ቅነ ከም ዝተኻየደ ክፍለጥ ተኻኢሉ ኣሎ። ዝኸበርኩም ተኸታተልትና፣ ቀጺሉ ዝቐርብ ኣህጉራዊ ዜናታት እዩ። ንምክትታልኩም ደጊምና ብኽብሪ ንዕድም። ኣሜሪካ ኣብ ባሕሪ ደቡብ ቻይና እትገብሮ ምንቅስቓስ ድሕሪ ምዝያዳ፣ ቻይና ልኡላውነታ ንምውሓስ ኣድላይ ዝበለቶ ስጉምቲ ክትወስድ ከም ዝኾነት ኣጠንቂቓ። ቻይና ነዚ ዝገለጸት፣ ኣሜሪካ ብ23ን 24ን መጋቢት በቲ ማያዊ ኣካል ዓርሞሽሽ መራኽብ ኲናት ድሕሪ ምንቅስቓሳ እዩ። ነተን ሚሳይላት ክዋደደለን ዝኽእላ መራኽብ ኣኳሊማ ዝመለሰት ቻይና፣ እቲ ስጉምቲ ተኹታኹን ኣብቲ ከባቢ ተፈጢሩ ንዘሎ ኩነታት ዘጓሃህርን ምዃኑ ብምጥቃስ ብትሪ ኮኒናቶ ኣላ። እቲ ስጉምቲ ንኣህጉራዊ ሕጊ ዝጥሕስን ልኡላውነታን ግዝኣታዊ ሓድነታን ኣብ ሓደጋ ዘእቱን ምዃኑ ቻይና ብተወሳኺ ሓቢራ ኣላ። ኣሜሪካ ኣብ ባሕሪ ደቡብ ቻይና እትገብሮ ተደጋጋሚ ምንቅስቓስ መራኽብ ብጉዳይ እጀታ ተፈጢሩ ንዘሎ ኩነታት መሊሱ የጋድዶ ከም ዘሎ ናይ ቀረባ ተዓዘብቲ ክገልጹ ጸኒሖም እዮም። ምትእትታው ኣሜሪካ ኣብ ኤስያ ብሓፈሻ፣ ምስ ቻይና ኣብ ዘዳውብ ከባቢታት ድማ ብፍላይ፣ ነቲ ኣብ መንጎ ክልቲኤን ሃገራት ዝጸንሐ ዘይምቅዳው ካልእ ኣንፈት የትሕዞ ከም ዘሎ እውን ይግለጽ ኣሎ። ምንቅስቓስ ኣሜሪካ ኣብ ዞባ ብቐንዱ ገስጋስ ቻይና ንምክትታልን ንምግታእን ምዃኑ ተንተንቲ ይጠቕሱ። ኣሜሪካን ካናዳን ኣብ ምግታእ ዘይሕጋውያን ስደተኛታት ክተሓጋገዛ ተሰማሚዐን። እቲ ስምምዕ ፕሬዚደንት ኣሜሪካ ጆ ባይደንን ቀዳማይ ሚኒስተር ካናዳ ጃስቲን ትሩዶን ትማሊ 24 መጋቢት ኣብ ከተማ ኦታዋ ኣብ ዘካየድዎ ርክብ እዩ ተበጺሑ። ኣሜሪካን ካናዳን ብዶባተን ሶሊኾም ዝኣትዉ ዘይሕጋውያን ስደተኛታት ጠንቂ ጸጥታዊ ጸገማት ይኾኑ ምህላዎም ብምሕባር፣ ነቲ ተርእዮ ንምግታእ ብሓባር ክሰርሓ እየን ኣብቲ ርክብ ተረዳዲአን። ይኹን እምበር፣ ነቶም ስደተኛታት ንምግታእ ክጥቀማሉ ብዛዕባ ዝኽእል ኣገባባት ዛጊት ኣይሓበራን። ኣሜሪካ ብዶባት ሜክሲኮ ንዝኣትዉ ዘይሕጋውያን ስደተኛታት ብናይ ሓጹር ደጎል ንምዕጋቶም ክትሰርሕ ምጽንሓ ይግለጽ። እዚ ከምዚ ኢሉ እንከሎ፣ ኣሜሪካን ካናዳን ኣብ ቁጠባ፣ ምክልኻልን ካልእን ጽላታት ዘለወን ዝምድና ንምድንፋዕ ክሰርሓ ኣብቲ ዝተኻየደ ርክብ ሓቢረን። ኣብ ሰፊሕ ክፋላት ስጳኛ ተኸሲቱ ዘሎ ሓደጋታት ባርዕ መሮር ከቢድ ኣከባብያውን ንዋታውን ዕንወት የውርድ ከም ዘሎ ካብቲ ከባቢ ዝተፈነወ ዜና ኣረዲኡ። ብሰንኪ እቲ ገና ኣብ ትሕቲ ቁጽጽር ዘይወዓለ ሓደጋ ኣሽሓት ሄክታር ጫካ ከም ዝተሃሞኸን ኣብ ልዕሊ ኣባይቲ ዕንወት ከም ዝሰዓበን ሰብ መዚ ስጳኛ ሓቢሮም። ነቲ ባርዕ ንምቁጽጻር ብሄሊኮፕተራት ዝተሰነየ ሰፊሕ ስርሒት ይካየድ እኳ እንተሎ፣ ገና ክግታእ ከም ዘይተኻእለ፣ በዚ ድማ ክሳራታት መሊሱ ክዛይድ ከም ዝኽእል ተኣሚቱ። እቲ ባርዕ ኣብ ስጳኛ ኣብዚ ዓመት እዚ ካብ ዝተኸስተ ተመሳሳሊ ሓደጋታት ዝሓየለ ምዃኑ እዮም ጸብጻባት ዝጠቕሱ። ኣብ ስጳኛ ኣብ 2022 ኣብ ታሪኽ እታ ሃገር ተራእዩ ዘይፈልጥ ሓደጋታት ባርዕ ከም ዘጋጠመን ብሰንኩ ከቢድ ንዋታውን ኣከባብያውን ክሳራታት ከም ዝወረደን ይዝከር። ብደረጃ ዓለም ብሓፈሻ፣ ኣብ ኣህጉር ኤውሮጳ ድማ ብፍላይ ተኸሲቱ ዘሎ ልዑል መጠን ዋዒ ጠንቂ ናይዚ ተርእዮታት ምዃኑ ይጥቀስ። ሳዕቤናት ክሊማዊ ነውጺ በብእዋኑ እናዓበየ ይመጽእ ከም ዘሎ ጸብጻባት ኣከባቢ የረድኡ። ኣብ ሶርያ ኣንጻር ወተሃደራዊ ህላወ ኣሜሪካ ዝቐንዐ ተቓውሞታት እናሓየለ ኣብ ዝመጻሉ ዘሎ እዋን፣ ብ23 መጋቢት ኣብ ምብራቓዊ ሸነኽ ሶርያ ኣብ ልዕሊ ዝተደኮነ መዓስከር ሰራዊት ኣሜሪካ መጥቃዕቲ ሰብ ኣልቦ ነፈርቲ ከም ዝተኻየደ ተቓሊሑ። በቲ ኣብ ኣውራጃ ዲር ኣዙር ዝተፈጸመ መጥቃዕቲ ሰብኣውን ንዋታውን ክሳራታት ከም ዝወረደ ቤት ጽሕፈት ምክልኻል ኣሜሪካ ማለት ፔንታጎን ኣፍሊጡ። እቲ መጥቃዕቲ ኢራን ብእትድግፎም ዕጡቓት ከም ዝተኻየደ ዝኸሰሰት ኣሜሪካ፣ ኣብቲ ከባቢ ደብዳብ ነፈርቲ ከም ዘካየደት ሓቢራ ኣላ። በቲ ደብዳብ ብውሕዱ 11 ሰባት ከም ዝተቐትሉን ሓያሎ ከም ዝቖሰሉን እዩ ዝቃላሕ ዘሎ። እዚ ከምዚ ኢሉ እንከሎ፣ ድሕሪ እቲ ኣሜሪካ ዘካየደቶ ደብዳብ፣ ኣብ ምብራቓዊ ሸነኽ ሶርያ ኣብ ልዕሊ ዝርከብ መዓስከራት ተወሳኺ መጥቃዕታት ሮኬት ከም ዝተፈጸመ ተገሊጹ። ጸሓፊ ምክልኻል ኣሜሪካ ሎይድ ኦስቲን፣ ሃገሩ ተወሳኺ መጥቃዕታት ከተካይድ ምዃና የጠንቅቕ ብምህላዉ፣ ኣብቲ ከባቢ ዝጸንሐ ጸጥታውን ወተሃደራውን ወጥሪ መሊሱ ክኸርር ከም ዝኽእል ተኣሚቱ። ኣብ ሶርያ ዕላማታታ ንምውሓስ ንሽበራውያን ከይተረፈ ከም እተዕጥቕ እትውቀስ ኣሜሪካ፣ ኣብታ ሃገር መጥቃዕታት ከተካይድ ናይ ፈለማ ከም ዘይኮነ፣ ብሰንኩ ድማ ሰብኣውን ንዋታውን ክሳራታት ከም ዝወርድ ይጥቀስ። ቀንዲ ዕላማ እቲ ብዘይ ፍቓድ መንግስቲ ሶርያ ዝካየድ ዘሎ ወተሃደራዊ ወፍሪ ኣሜሪካ፣ ጸጋታት ንምዝማት ምዃኑ ይግለጽ። መንግስትን ህዝብን ሶርያ ወተሃደራዊ ህላወ ኣሜሪካ ኣብ ሃገሮም ከብቅዕ ከቕርብዎ ዝጸንሑ ተደጋጋሚ ጻውዒት፣ ኣሜሪካ ጸማም እዝኒ ከም ዝሃበቶ ዝፍለጥ እዩ። ሓያሎ ካልኦት ሃገራት እውን እቲ ጠንቂ ጸጥታዊ ቅልውላው ሶርያ ኮይኑ ዘሎ ወፍሪ ከብቅዕ ጻውዒት የቕርባ ምህላወን ይግለጽ። ኣብ ኢኳቶርያል ጊኒ ዝተኸስተ ማርበርግ ብዝተሰምየ ቫይረስ ዝመሓላለፍ ኢቦላ መሰል ሕማም ብውሕዱ 20 ሰባት ሞይቶም። ብሰንኪ'ቲ ካብ መንካዕ ናብ ሰብ ዝመሓላለፍ ሓደገኛ ሕማም ብዙሓት ካልኦት ተለኺፎም ብምህላዎም ቁጽሪ ምዉታት መሊሱ ክዛይድ ከም ዝኽእል ሰብ መዚ ጥዕና ኢኳቶርያል ጊኒ ኣሚቶም። እቲ ብርቱዕ መድመይትን ልዑል ረስንን ዘጠቓልል ምልክታት ዘለዎ ሕማም ኣብ ሽዱሽተ ኣውራጃታት እታ ሃገር ተላቢዑ ከም ዘሎ ተፈሊጡ። እዚ ከምዚ ኢሉ እንከሎ፣ እቲ ሕማም ኣብ ታንዛንያ ከም ዝተራእየን ብሰንኩ ሓሙሽተ ሰባት ከም ዝሞቱን ዝጠቐሱ ጸብጻባት፣ በቲ ተርእዮ ዝተሻቐላ ጋቦንን ካሜሮንን እውን ናይ መጠንቀቕታ ኣዋጅ ኣውጺኤን ምህላወን ኣረዲኦም። ንምልባዕ እቲ ቫይረስ ዝገትእ ክታበት ዛጊት ኣይተረኽበን ዘሎ። ንሰዓት ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣብ ሳዋ እትርከብ ቤት ትምህርቲ ዋርሳይ ይከኣሎ ናይ ዓመተ ትምህርቲ 2022/2023 ንጥፈታታ ገምጊማ። ማሕበር ተራድኦ ናይ ጸባ ከብቲ መንደፈራን ከባቢኣን ሻዱሻይ ስሩዕ ጉባኤኡ ብምክያድ ሓዳስ ኣካያዲት ኣካል መሪጹ። ኣብ ንኡስ ዞባታት ሓጋዝን ሃይኮታን ብቕዓት ትምህርቲ ንምርግጋጽ ኣብ ዝሕግዝ መዳያት ዘዘተየ ርክብ ተኻይዱ። ኣሜሪካ ኣብ ባሕሪ ደቡብ ቻይና ምንቅስቓስ ብምዝያዳ፣ ቻይና ልኡላውነታ ንምውሓስ ኣድላዪ ስጉምቲ ከም እትወስድ ኣጠንቂቓ። መራሕቲ ኣሜሪካን ካናዳን ሃገራቶም ኣብ ምግታእ ዘይሕጋውያን ስደተኛታት ክተሓጋገዛ ተሰማሚዖም። ኣብ ስጳኛ ተኸሲቱ ዘሎ ሓደጋታት ባርዕ መሮር ኣከባቢያውን ንዋታውን ዕንወት የውርድ ኣሎ። ንሕጂ ዝተዳለወ ዜና በዚ ተፈጺሙ። ሰላም መዓልቲ።